ኮንካ ንዮ በሎ። ባህሊ ዘይዓሌትካ ንዮ በሎ። ከበሳ መታሕት ንዮ በሎ። እምነተይ እምነትካ ንዮ በሎ። ውድበይ ውድብካ ንዮ በሎ። ሰልፈይ ዶ ሰልፍኻ ንዮ በሎ። ክዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ሎሚ ንሪኦ ኣርእስቲ ንማሕበረሰብ ኤርትራውያን ብፍሉይ ከገድስ ዝኽእል፣ ብፍላይ ድማ ሓደ ኣብዚ እዋን እዚ ማሕበረሰብ ናትና ዝኸደሉ ዘሎ መንገዲ ወይ ድማ ኣትይዎ ዘሎ ደረጃ ቁርቁስ። ምኽንያቱ ደሓን እቶም ምስቲ ስርዓት ወይ ምስቲ መንግስቲ ናይ ኤርትራ ደገፍቲ ዝነበርኩም ኣብዛ ቪድዮ እዚኣ ብዛዕባኹም ክዛረብ ኣይኮንኩን። ምኽንያቱ ኣብ ዝሓለፈ ቪድዮ ከም ዝገለጽኩዎ ኣነ ኣብ ዝሓለፈ ዓመታት ብዝለዓለ ዝንቀሳቐሰሉ ዝነበርኩ ወይ ተሳትፎ ናተይ እንተነበረ ድሕሪ ትምህርተይን ስራሐይን ኣብዚ ደለይቲ ፍትሒ ዝበሃል ደንበ እዩ ነይሩ። ናው እቲ ዝያዳ ክኸሰኒ ዝኽእል ወይ ድማ ክወቕሰኒ ዝኽእል በቲ ዝሓለፈ ስራሓተይ ንሳቶም እዮም ብትኽክል። ምኽንያቱ ሓደ ምስ ሓደ ሰብ ትሰርሕ እንተነይርካ፣ ትቃለስ እንተነይርካ ወይ ዝኾነ ዕላማ እንተነይሩካ ብስራሕካ፣ ብተግባርካ፣ ብኣካይዳኻ ክወቕሰካ ዝኽእል ንሱ እዩ። ሶ ሓያለ ሰባት ኣብዚ እዋን እዚ ንዓታቶም ክምልስ ኢለ ኣይኮንኩን ወይ ካብ ዲስካሽን ክኣቱ ኢለ ኣይኮንኩን፣ ግን እቲ ነጥቢ ንዝበዝሒ መንእሰይ ዝትንክፍ ስለ ዝኾነ እዩ። መንገድኻ ቀይርካ ንስኻ ናብቲ ናይ መንግስቲ ደገፍቲ ናብኦም ገጽካ ትኸይድ ኣለኻ ዝብል ወቐሳ ወይ ድማ ፊድባክ ወይ ከዓ ክሪቲክ ኣብ ኮሜንትስ ናይ ቪድዮታተይ ይኹን ከምኡ እውን ብውልቂ ብዝተፈላለየ ኣብ ሶሻል ሚድያ ኣብ ካልእ እውን ዝሪኦ ዘለኹ እዩ። እዚ ድማ ከምኡ ስለ ዝተባሃልኩ ኣይኮንኩን ዝምልስ ዘለኹ። ሓደ ነጥቢ ኣገዳስነቱ ርእየ ሰብ ስለ ዝወቐሰኒ ወይ ክሶ ስለ ዝፀሓፈለይ ኣይኮንኩን ዝምልስ ኣነ። ሓደ ነጥቢ ግን ብሰፊሑ ክንመሃረሉ ንኽእል ወይ ድማ እቲ ነጥቢ እዚ ኣገዳሲ እንድሕር ኮይኑ ካብኡ ተበጊስካ ሓደ ፊድባክ ክትህብ ነቲ ህዝቢ ኣገዳስነት ስለ ዘለዎ እዩ። ሶ ነዛ ነጥቢ እዚኣ ኣድረስ ክገብራ እየ። መጀመርያ ኣነ ድየ ተቐይረ ወይስ ንስኻ ኢኻ ተቐይርካ? ኣብዛ ቪድዮ ክንሪኦ ኢና። ምኽንያቱ ምቕያር ክትብል ከለኻ ካብቲ ዝተበገስካሉ ወይ ካብቲ ቀደም ዝነበረ ዕላማታት መን ተፈንቲቱ ኣሎ ዝያዳ ምስ ረኣኻ ንሱ እዩ መንገዲ ቀይሩ ክትብል ትኽእል። ስለዚ መን እዩ ተቐይሩ ዘሎ ኣብዚ ጉዕዞ እዚ ኣብ ዝሓለፈ ዓመታት ንኸዶ ዘለና መንገዲ ሓደ ብሓደ ንርአ። መጀመርያ እዚ ጉዕዞ ቃልሲ ንህዝቢ ኤርትራ ወይ ከዓ ንዲሞክራሲያውን ፍትሕን ቃልሲ ክጅምር ከሎ ወይ ኣነ ብንቕሓተይ በፂሐ ክሳተፎ ከለኹ ካብ 2010 ክንሪኦ ከለና እንታይ ነይሩ እቲ ቃልሲ? ቃልሲ ንፍትሕን ዲሞክራስን ህዝቢ ኤርትራ እዩ ዝብል ነይሩ እቲ መዝሙር ማለት እዩ። ስለዚ መን እዩ ህዝቢ ኤርትራ? Again, we have to be very clear። ሽዑ ዝነበረ ህዝቢ ኤርትራ ትሽዓተ ብሄራት ናይ ህዝቢ ኤርትራ፣ ከምኡ ድማ ክልተ ሃይማኖታት ኣቕልል ኣቢልና ክንሪኦ፣ ኣብ ውሽጢ ዲቴይልስ ክኣቱ ይደልኒ። ስለዚ ትሽዓተ ብሄራትን ክልተ ሃይማኖትን ዘለዎ፣ እዚ ኢን ጀነራል እቲ ህዝቢ ኤርትራ ዝበሃል ኣብ ኤርትራ ዝነብር ዝነበረን ዘሎን እዩ። ቀፂልና እቲ እንብሎ ዝነበርና ድማ ሓደ ህዝቢ ኤርትራ ኣብቲ እዋን እቲ ኩሉ ተቓላሲ ዝሰማምዓሉ ዝነበረ ህዝቢ ኤርትራ ካበይ መፂኡ፣ ብብረታዊ ቃልሲ ገይሩ ናፅነቱ ከም ዝረኸበ ኣብዚ ዝጠራጠር ሰብ ምናልባት ብሕቡእ ዘይተፍኦ ዝነበረ ጥራይ እዩ ነይሩ። ስለዚ ሓባራዊ ዕላማ ኩሉ ህዝቢ ኤርትራ ኤርትራዊ ኮይኑ ንናፅነት ህዝቡ መዓልቲ ናፅነት ዘኽብር፣ እወ መዓልቲ ናፅነት ኩሉ ሰብ የኽብሮ ነይሩ፣ መዓልቲ ሰማእታት ዘኽብር፣ ታሪኹ ዘኽብር እምበሺ እቲ ቃልሲ እንታይ ነይሩ? ክብርታትና ታሪኽና ይዝመት ኣሎ፣ ይውቃዕ ኣሎ፣ ህዝብና ይደክም ኣሎ፣ ጅግንነቱ ይልሕልሕ ኣሎ ዝብል ዘረባ እዩ ነይሩ። ካበይ ዝመፅእ ነይሩ ዘረባ እዚ? መንእሰይ ይሃድም ኣሎ ካብቲ ዓዲ። ስለዚ ለውጢ ክመፅእ ኣሎ። ንነዊሕ ተፀቢዩ እቲ ህዝቢ ሕጂ ለውጢ ይደልዮ ኣሎ። ክንዲ ምንታይ ናይ ደገ ተፃብኦ ኣሎ ብዘየገድስ ኣብ ውሽጢ መንእሰይ ናይ ምንባር ዕጫ ክወሃቦ ኣለዎ። ምኽንያቱ ንሓዋሩ እንድሕር ዓፂኻዮ ካብ ምንባር ኣብ ግንባራት ንሓዋሩ ከተንብሮ እንተኮይንካ ነዚ ውሑድ ሰብ ምናልባት በቲ ንስኻ ትብሎ ዘለኻ ናራቲቭ ወይ ዛንታ ጠጠው ክብል ይኽእል። እቲ ዝበዝሐ ግን ኣይክቕበሎን እዩ። ግብረ መልሲ ድማ ይገብር ኣሎ። ስለዚ ብከምዚ ሰብ እንተሃዲሙ ፀላኢና ነቲ ሃገር ብቐሊሉ ክጎብጣ እዩ። ፀላኢና መን ምዃኑ ድማ ሰብ ኣይጠራጠርን ነይሩ ሽዑ። ኦኬ፣ ንፁር ስለ ዝነበረ እቲ በሰላ ናይ ውግእ እውን ስለ ዘይረሓቐ ዝነበረ። So, and then እዚ ደንበ ፍትሒ ዝበሃል እዚ ዓይነት መትከላት ነይርዎ ዝጓዓዝ ዝነበረ፣ ኣብ ኤርትራ ድማ ንዲሞክራሲን ፍትሕን ከምፅእ ኢሉ ዝቃለስ ዝነበረ ኣብ ውሽጡ ሓደ ክፋል እንታይ ክብል ጀሚሩ? ኤርትራዊ መንነት ዝበሃል የለን። ንሕና ኣካል ናይ ግእዛዊ ሲቪላይዜሽን ኢና። ስለዚ ዶብ ናይቲ ሃገር ዝበሃል ድማ ኣይውክለናን እዩ። ንሕና ኣብ ደቡብን ሰሜንን ኢና ንቕመጥ። ስለዚ ንሕና ንዓና እትውክል ሃገር ክንምስርት ኢና። ታሪኻዊ ስልጣነ ኣለና፣ ነቲ ንብሎ ዘለና ከማዕክል ዝኽእል ታሪኽ ኣለና። ንሕና ኢና ሃኒፅናዮ። እቲ ካልእ ህዝቢ ኣብቲ ዓዲ ዘሎ ስደተኛ እዩ። ኣብ ገለገለ ወገን፣ ኣብ ገገለ መድረኻት ድማ ከም ስደተኛታት ወይ ኣብ ካምፕ ክንእትዎም ኢና ወይ ወረቐት መንቀሳቐሲ ክንህቦም ኢና ዝብል ዘረባ ሓድሽ ኣይመስለንን ዝበዝሐ ህዝቢ። ስለዚ ንስኻ ገለ ክፋል ነዚ ነገር እዚ ክዝምርን ኣብ ቃልሲ ናትካ ክትእትዎን ተራኢኻ። ኦፍ ኮርስ እቶም ብትኽክል ንህዝቢ ኤርትራ ፍትሕን ዲሞክራስን ክመፅኦ ኢና ንደሊ፣ ነዚ እዩ እቲ ቃልሲ ዝብል ዝነበረ ህዝቢ ሰገጥ ኢሉ ካባኻ ክእለ ተራእዩ። ኦኬ፣ ኣይፀንሐን። እቲ ናህሪ ብቕልጡፍ ክቕፅል ተጀሚሩ። መጀመርያ ነቲ ኤርትራ ከም ኤርትራውያን ብዙሕ ብሄር ዘለዋ ሃገር፣ ብዙሕ ሃይማኖታዊ፣ ክልተ ሃይማኖት ዘለዋ ንብላ ዘለና፣ ብዙሕነት ኣለዋ እዩ። ዳይቨርሲቲ ዘለዋ ሃገር እያ። ንስኻ ግን ሆሞጂኒቲ ዘገድሰኒ ኢልካ። ዳይቨርሲቲ ማለት ብዙሕነት፣ ንብዙሕነት ከም ጸጋ ዘይኮነ ከም ጸገም። ስለዚ ነቲ ጸገም ክትፈትሖ፣ ጸገም ስለ ዝኾነ ክፈትሖ እየ። ብኸመይ ከ ክፈትሖ እየ? ሓደ ዓይነት ህዝቢ ነቲ ካልእ ግን ነቲ ሃገር ከም ዘይውክል ጌርካ ክትምህር ጀሚርካ። ካልእ ኢኮኖሚካውን ቁጠባውን ስትራተጂ ኣይሰበኽካን። እቲ ዕላማኻ ቀዳምነትካ ኢኻ ትሰብኽ። ዝኾነ ጥርናፈ፣ ዝኾነ ፖለቲካዊ ኣካይዳ፣ ዝኾነ ህዝቢ ብዛዕባ ኢኮኖሚ ኣይኮነን ዝሰብኽ ነይሩ። ኣብዚ ደላይ ፍትሒ ዝበሃል ሓቂ ክንዛረብ ተኾይና፣ ራእይ ነቲ ህዝቢ ዝሸጠሉ ዝነበረ ብቁጠባ ከምዚ ክንገብረካ ኢና፣ ብትምህርቲ ከምዚ ክንገብረካ ኢና፣ ብትሕተ ቅርፂ ከምዚ ክንገብረካ ኢና፣ ከም ህዝቢ ከምዚ ኢልካ ክትነብር ኢሉ እቲ ቀንዲ ኣተኪሩ ዝሰብከሉ ዝነበረ ኢና እዩ። ነቲ ኣይደንቲቲ፣ ነቲ ንሱ ዝደልዮ ፊሎዞፊ ምሉእ ሓይሊ ንዑ ዝዛረብ ነይሩ። ስለዚ እዚ ሓደ ዌቭ መፂኡ መድረኹ ሒዙ ሓሊፉ ፅኒሕ ኢሉ እንታይ ክብል ጀሚሩ? እቲ ቃልሲ ናይ ህዝቢ ኤርትራ ትርጉም ኣይነበሮን፣ ወላ ሓንቲ ለውጢ ዘምፅእ ኣይነበረን፣ ናይ ሸፋቱ ቃልሲ ነይሩ ክብል ጀሚሩ። ሕጂ በብ ዝተፈላለየ መንገዲ ዝመፅእ ዘሎ ኣብ ድሕሪት ክጥርንፎ ክፍትን እየ እቲ ዘረባ። ስለምንታይ? ነፍሲ ወከፍ ዕላማ፣ ነፍሲ ወከፍ ዌቭ ወይ ከዓ ማዕበል ንሓደ ዝተወሰነ ዕላማ ክሃርም እዩ። ኣብ ድሕሪት ግን ዘገጣጥም ሓይሊ ኣለዎ። ስለዚ ከመይ ኢሉ ይገጣጠም ክንሪኦ ኢና። መጀመርያ you start to attack identity። ነቲ ንእሽተይ ሃገር እያ፣ ሓድሽ ኣይደንቲቲ ኣብ ምህናፅ ድማ ብዙሕ ስራሕ ዘድልዮ እዩ። ኩሉ ህዝቢ ድማ ክዋስኣሉ ይግባእ። ምክንያቱ ኤርትራ ዋላ እኳ ንውሕ ዝበለ ታሪክ ተለዋ ብገዛእቲ ትመሓደር ሃገር ስለ ዝነበረት እቲ ናሽናል ሆሞጂኒቲ ወይ ከዓ ናሽናል ኣይደንቲቲ ንክትሃንፅ ምናልባት ኣብቲ ግዜ ሰውራ ዝነበሩ ጀሚሮሞ ክንብል ንኽእል ኢና፣ ነቶም ኣባላት ናቶም ኣብቲ ሰውራ ዝነበሩ። እቲ ህዝቢ ግን ካብ 91 ጀሚሩ እዩ ሃገራዊ ኣይደንቲቲ ወይ ከዓ ሃገራዊ መንነት ክፈጥር ጀሚሩ ማለት እዩ። እዚ ከዓ ክንዲ ምንታይ ሓድሽ ትንተናን ፊሎዞፍን ኣይዲዮሎጂን ክሰርሓሉ ፈቲንካ፣ ነፍሲ ወከፍ ሃገር ኣብ ዓለም ዘላ ሃገራዊ ኣይደንቲቲ ኣለዋ። ናሽናል ኣይደንቲቲ ድማ ይብልዎ። ኦኬ፣ ናሽናል ኣይደንቲቲ ይብልዎ እዚ። ስለዚ ነፍሲ ወከፍ ናታ ኣይደንቲቲ ኣለዋ። ነፍሲ ወከፍ ሃገር ድማ ብኩሉ ሓይላ ፍራንስ፣ እታ ፍራንስ ትብል ሽም ንቅድሚት ክትመፅያ ትፅዕር። ካልእ ኣጀንዳ ኣብ ድሕሪት ኣይኮነን። ስዊስ፣ ስዊስ ዝብል ቅድሚት እምበር ንሕና 65 ሚእታዊት ጀርመናውያን ኢና ኢሎም ናይ ጀርመን ኣይደንቲቲ ኣይኮኑ ንቅድሚት ከምፅኡ ዝፍትኑ። ነታ ስዊስ ትብል እያ ንቅድሚት ዝደፍዋ። ምናልባት ነታ ስዊስ ከም ኤግዛምፕል ስለ ዝጥቀሙላ። ኢማራት ከምኡ፣ ስዑድያ ከምኡ፣ ኢትዮጵያ ከምኡ፣ ኬንያ ከምኡ፣ ብዙሕ ቀቢላታት ኣለዎም ኬንያ፣ ሩዋንዳ ከምኡ፣ ናይጀርያ ከምኡ፣ ሊብያ ከምኡ፣ ግብፂ ከምኡ። ስለዚ እንታይ ማለት እዩ? ነፍሲ ወከፍ ሃገር ነቲ ናሽናል ኣይደንቲቲ ናቱ ዝለዓለ ሓይሊ ክህልዎ፣ እቲ ህዝቢ ድማ ኣብ ሓደ ዩኒቲ ክኣምን፣ እሱ እዩ ስርሑን ፃዕሩን። ዝኾነት ሃገር ብዛዕባ ቀፃልነት ናይቲ ሃገር ዝግደስ ኣብቲ ናሽናል። So ነዚ ከፍርስ ሃገራዊ ኤርትራዊ ዝበሃል መንነት የለን። እዚ ዝተሰንዐ ነገር እዩ። Of course every identity ዝተሰንዐ እዩ። ኦኬ፣ ኤቭሪ ኣይደንቲቲ ሰብ ብፃዕርን ብመዝሙርን ብደርፍን ብስብከትን እዩ ሰሪሕዎ። ካብ ኣምላኽ ዝተፈጠረ ኣይኮነን። ምክንያቱ ካብ ኣምላኽ ዝተፈጠረ ኣይደንቲቲ እንድሕር ኢልካዮ ኩሉ ሰብ ኣዳምን ሄዋንን ሓደ ይዓዱ። ኦኬ፣ ካብ ኣምላኽ ዝተፈጠረ ኣይደንቲቲ የለን። እንድሕር ኣሎ ኮይኑ ኣዳምን ሄዋንን ሓደ ሰብን ሓደ ሰበይትን እዮም ፈጢሮምና። ስለዚ ኣይደንቲቲ ናትና ሰማያዊ ኣይደንቲቲ እንተልካና I agree with you። ኣምላኽ እዩ፣ ናይ ኣምላኽ ሰባት ኢና እንተልካኒ እዚ ፊሎሶፊ እዚ ቅቡል እዩ። ኣብ ድሕሪት ኩልና ሓደ ኣቦና ሓደ ኣዴና። That's very true። ካብኡ ምስ ተመለስካ ግን ኩሉ ኣይደንቲቲ፣ ኣሜሪካን ኣይደንቲቲ ኣብዚ ቀረባ ዝመስረትዎ ኣይደንቲቲ እዩ። ብሪቲሽ ኣይደንቲቲ ኣብዚ ቀረባ ዝመስረትዎ ኣይደንቲቲ እዩ። ምናልባት ናይ ዓመታት ክትቅፅል ትኽእል ኢኻ። ጀርመን ኣይደንቲቲ፣ እዚ ሎሚ ጀርመን ንብሎ ዝነበርና ቅድሚ 100 ዓመት ካልእ ጀርመን እዩ ነይሩ። እዚ ሎሚ ጥልያን ዝበሃል ዘሎ 100 ዓመት ዝገበረ ኣይደንቲቲ እዩ። እንተገበረ ቅድሚ ጥልያን ዝበሃል ኣይነበረን። ነፍሲ ወከፍ ነናቱ ኮሚኒቲ ነይርዎ። እዞም ኤውሮጳውያን ንሪኦም ዘለና ንበዓል እቲ ኣይደንቲቲ ናቶም፣ እቲ ኢታልየን፣ ፍሬንች ገለ ንብሎ ዘለና ኩሉ ኣብ ሓድሽ ግዜ ዝተሰርሐ ኣይደንቲቲ እምበር ካብ ጥንቲ ካብ መሰረቶም ከምኡ ዝነበሩ ህዝቢ ኣይኮኑን። ንግደፎ። ስለዚ you started to question my እቲ ናሽናል ኣይደንቲቲ፣ እዚ ፌክ እዩ፣ ኣየድልየናን እዩ ክትብል ጀሚርካ። ጉድ፣ ጽንሕ ኢልካ ነቶም ቃልሲ ዝጀመሩ ሰባት ጀምር ብእድሪስ ሓምድ ዓዋተ፣ እዚ ፌክ ሰብ እዩ፣ ኣብ ታሪክ ናይ ኤርትራ ብዙሕ ኣበርክቶ የብሉን። ስለዚ እቲ ዕላማ ንእድሪስ ሓምድ ዓዋተ ስለ ዝሃረምካዮ ስለ ዘይሃረምካዮ ኣይኮነን። እንታይ ደኣ ነቲ ቃልሲ ካብ መጀመሪኡ you started to tackle that one፣ ነዚ ክትኣልዮ ጀሚርካ። ብኻልእ ኣዘራርባ ነቲ ኩሉ ናይ 30 ዓመት ህዝቢ ብዙሕ ዋጋ ዝኸፈሎ ካንስል ክትገብሮ እንተኮይንካ ወይ ኤክስ ክትቦ እንተኮይንካ ካብ መጀመሪኡ ኢኻ ኤክስ ክትቦ ዝግባኣካ። ስለዚ ብመሰረቱ ነቲ ቃልሲ ብምሉእ ኤን ምናልባት ካብ ቅኑዕ ልብኹም ነዚ ትኽተልዎም ክትህልዉ ትኽእሉ እዮም። ዝኾነ ይኹን ቃልሲ ናይ ዓለም ጌጋ ኣለዎ። ኦኬ፣ ጌጋ ኣለዎ። ናይ ኣሜሪካ ብዙሕ እቶም ንኣሜሪካ መስሪትናያ ዝብሉ ባራዩ ዝውንኑ ዝነበሩ ሰባት እዮም። ብናይ ሎሚ ዓለም ተሪኻዮም ቀዳሞት ገበነኛታት እዮም። ንሰብ ከም ጊላ ገይሮም ዝጥቀሙ ዝነበሩ እዮም። በዓል ቶማስ ጀፈርሰን፣ ጆርጅ ዋሽንግተን፣ እዞም ኩሎም ዓበይቲ ማርሞ ተገይሩሎም ናይ ዲሞክራሲ መስረቲ ተባሂሎም ኣብ ዓበይቲ መፅሓፍትን ላይብራሪታትን ሰፊሮም ዘለዉ ኣብ ገዝኦም ጊላታት ንሰብ ከም ባርያ ከም እንስሳ ዝጥቀሙ ዝነበሩ ሰባት እዮም ነይሮም። You see, this is their history። እዚ ታሪክ እዚ እዩ ዘለዎም ንሳቶም። እዚ ግን ከም ታሪክና ተሰኒዱ ክብሪ ክወሃቦ ይግባእ እዮም ዝብሉካ ዘሎ። ስለዚ ናይ ዝኾነት ሃገር ቃልሲ ብዘየገድስ ጉድለት ናቱ ታሪክ ናይቲ ሃገር እዩ። ታሪክ ናይቲ ሃገር ድማ ከተቋሽሾን ክትድምስሶን የብልካን። እንድሕር እቲ ሃገር ትብላ ዘለኻ በዚ ታሪክ እዚ መፂኣ እንድሕር ኮይና፣ ምክንያቱ ታሪክ ደሓር ምስ ሓለፍካ ምስ ማዕበልካ ብዙሕ ጉድለታት ከም ዘሎ ክትፈልጥ ኢኻ። እዚ ሕጂ ዘለናዮ መድረክ እውን ድሕሪ 10 ዓመት 20 ዓመት ክሳብ ክንደይ ፀገም ከም ዘለዎ ክንፈልጥ ኢና። ምክንያቱ ሰባት እናማዕበሉ እናነቅሑ ምስ ከዱ እቲ ቀደም ዝነበረ ኣተሓሳስባ ገሊኡ ጉድለት ኮይኑ ክፀንሕ፣ ግን እቲ the bigger picture፣ እቲ ዝዓበየ ስእሊ ግን እቲ ዕላማ ዝቃለስሉ ዝነበሩ ግን ነቲ ሃገር ክሳብ ዝኾነ ክትቅበሎ ክትክእል ኣለካ። ስለዚ ምናልባት ኣብ ኢሳያስ ፀገም እንተለካ ኮይኑ እቲ ቃልሲ ናይ 30 ዓመት ኢሳያስ ኣይኮነን ሃንዲስዎ ወይ ኢሳያስ በይኑ ኣይኮነን ተሰዊእሉ ወይ ነቲ ኩሉ ድፍዓት ኢሳያስ ኣይኮነን ዝመርሖ ነይሩ። መንእሰያት ናይ ኤርትራ ሎሚ ኣያታት ኮይኖም ዘለዉ ሰባት እዮም ዝመርሕዎ ነይሮም። ጉድለታት ነይርዎም ዶ? ኣነ ገለ ካብቶም ነቲ ሰውራ ኩሉ ቅዱስ እዩ ነይሩ፣ በቃ ዋላ ሓንቲ ጌጋ የብሉን ካብ ዝብሉ ኣይኮንኩን። መዓት ጌጋታት ዝነበሮ ምዃኑ ይርድኣኒ። ምናልባት ኣብቲ ውሽጢ ይነበርኩን ወይ ካብ ውሽጣዊ ሰለያዊ መርበብ ናቶም እውን ኣይረኸብኩን፣ ግን ከም ሓፈሻዊ ርድኢት ናይ ወዲ ሰብ ብኻልእ ኣዘራርባ ኮመን ሰንስ እንድሕር ትጥቀም ኮይንካ ዝኾነ ይኹን ጉዕዞ ጉድለት ከም ዘለዎ ንጹር እዩ። That's no problem። ስለዚ ነቲ ጉድለት ከይደጋገም ክትእርመ ኣለካ። ካብ ታሪክ ግን ክትሓኮ ኣይትኽእልን ኢኻ፣ ምክንያቱ ኣካል ናይ ታሪክካ ስለ ዝኾነ። So ነቲ ታሪክ ከተቆናጽብን ክትድምስስን ትጽዕር እንድሕር ኮይንካ፣ እቲ እንኮ ጻዕሪ ናትካ፣ እቲ እንኮ ጎስጓስ ናትካ ንሱ እንድሕር ኮይኑ፣ ንስኻ እቲ ዕላማኻ ንጹር እዩ። So ብምቕጻል ነቲ ክብርታት ናይቲ ሃገር፣ ንኣብነት ዝኾነት ሃገር ሃገራዊ ሓድነት ክህልዋ ትደሊ እያ። ዝኾነት ሃገር፣ እዘን ምዕቡላት ሃገራት ይደልያ፣ እተን ዝምዕብላ ዘለዋ ሃገራት ይደልያ። ንስኻ ግን ነቲ ሃገራዊ ሓድነት እቲ መንግስቲ ኣብ ኤርትራ ዘሎ ስለ ዝሰበኸሉ ወይ እዚ ጽቡቕ እዩ ስለ ዝበሎ ኣንጻሩ ትኸይድ እንተለኻ፣ ነየናይ ህዝቢ ኢኻ ከተገልግል ትኸይድ ዘለኻ? ህዝቢ እኮ እቲ መንግስቲ ኣብ ኤርትራ ዘሎ እኮ ክቕየር እዩ። መድረኹ ሒዙ ክቕየር እዩ። ምክንያቱ ዝነብር መንግስቲ ክሳብ ሕጂ ስለ ዘይረኣና ብጀካ ናይ ኣምላኽ መንግስቲ። ናይ ሰብ መንግስቲ መድረኹ ሒዙ ዝሓልፍ እዩ። እስኻ ግን ነቲ ህዝቢ ድሕሪ እቲ መንግስቲ እንታይ ራእይ ኣለካ፣ ከመይ ኢሎም ክነብሩ ኢኻ ትጽበዮም ዘለኻ? እቲ መንግስቲ ብዝኾነ መንገዲ ክእለ ይኽእል ይኸውን። ንስኻ እቲ ህዝቢ፣ እቲ ናሽናል ዩኒቲ፣ እቲ ሃገራዊ ሓድነት ዝበሃል ስለምንታይ ዘየገድሰካ እስኻ? ስለምንታይ ሃገራዊ ሓድነት ቀዳምነት ከም ዕላማ ንዑ ከተፍርሶ ብዝተፈላለየ መንገዲ ንዑ ከተጥቅዕ ትፍትን? ምክንያቱ እቲ ሃገር፣ እቲ ሃገራዊ ሓድነት እንተበሪሱ ከም ሃገር ክትቅጽል ከም ትኽእል ስለ ዘይረኣየካ ድዩ ወይስ ከም ሃገር ክትቅጽል ስለ ዘይትደሊ እዩ? ካብዘን ክልተ ኣይነይቲ እያ እታ ምርጫ ናትካ? ምክንያቱ እቲ ህዝቢ ከም ሃገር፣ እቲ ናሽናል ዩኒቲ ዘለዎ ከም ሃገር ኮይኑ ክኸዶ ዝኽእል ሕብረት ናቱ እንድሕር ተፍርሶ ኣለኻ፣ ጽባሕ ንግሆ ከም ሃገር ክቕጽል ኣይክእልን እዩ። እዚ ንጹር ነገር እዩ። ንሓደ ገዛ ኣብ ታሕቲ ነቲ መሰረት ናቱ በብሓደ ተመልቕ እንተለኻ፣ እቲ ገዛ ከም ገዛ ክቕጽል ከም ዘይክእል ጠፊኡካ ድዩ ወይስ እቲ ገዛ ከም ገዛ ክቕጽል ስለ ዘይትደሊ እዩ? ሓንቲ ካበን እያ። መልሲ ናባኹም ክገድፈ እየ። Then you started to መዓልቲ ናጽነት ናቱ መዓልቲ ናጽነት ከም ዘይኮነ፣ መዓልቲ ሰማእታት ናቱ ጌጋ ወይ ከዓ ትርጉም ከም ዘይብሉ። እቲ ዘገርም ግን እቲ the same ከምዚ ዝብሉ ዘለዉ ሰባት ወይ ግለሰባት መዓልቲ ናጽነት ናይ ትግራይ ክቡር ምዃኖም የኽብሩ፣ መዓልቲ ሰማእታት ናይ ትግራይ ክቡር ምዃኑ የኽብሩ፣ maybe ናይ ካልኦት ሃገራት እውን። How come ነቲ ናይ ኤርትራ ንስኻ ሃገረይ እያ ትብላ፣ እሞ ካቶም ዝተሰውኡ ኣሕዋትካን ደቂ ሓቦኻን ደቂ ዓድኻን ዝኾኑ ንዓታቶም ከተኽብር ዘይትኽእል፣ ንስለ ክብሮም ኢልካ ነታ ሓንቲ መዓልቲ ክብሪ ክትባ ዘይትኽእል፣ ነቲ ንሳቶም ዝወድቑሉ ዕላማ ዋላ እኳ እቲ ናይ መወዳእታ ዕላማ እንተዘይሃረምዎ፣ ንሳቶም ሃሪሞም at least ሓደ ስጉምቲ ንቕድሚት ኣምፂኦም ካለዉ ሃገር ትበሃል identifiable ሃገር፣ ቅድሚ ሕጂ ኤርትራ ሃገር ትበሃል ኣብ United Nations ዘይትፍለጥ ዝነበረት ከም ትፍለጥ ገይሮምልካ፣ ደሞምን ረሃፆምን ህይወቶምን ወፍዮም። ስለምንታይ ነዚኦም ክብሪ ክትህብ ዘይትደሊ? ነዚኦም ክብሪ ዘይትደሊ ተኮይንካ ኸ እንታይ ዓይነት ሃገር ኢኻ? ነናይ ህዝቢ ኢኻ ሃገር ክትፈጥር ትፍትን ዘለኻ? መን እዮም እቶም ህዝቢ ናትካ ሃገር ክትገብረሎምን ነታ ሃገር ንዖም ከተረክቦም ትደሊ ዘለኻ? ነዚ ብግልፂ ነቲ ህዝቢ ክትነግሮ ኣለካ። እንተዘይነገርካዮ ምግምጋሙ ከቢድ ኣይኮነን። ምኽንያቱ እቲ ህዝቢ ኣብ ኤርትራ ዘሎ ስለ ዘይተቐየረ፣ እቲ ታሪኹ ድማ ኣካል ናቱ ስለ ዝኾነ፣ ዝኾነ ኣካል ናይቲ ሕብረተሰብ ድማ ይፍተዎ ወይ ይፅላዮ። ክደግመልኩም፣ ነቲ ታሪኽካ ፍተዎ ፅልኣዮ መግለፂኻ እዩ። ፍተዎ ፅልኣዮ። ንኣብነት ኣብዚ ናይ ትግራይ ዝተኻየደ ኩነታት መንግስቲ ኤርትራ ምትእትታው ከም ዝነበሮ፣ ሰራዊት ናይ ኤርትራ ምትእትታው ከም ዝነበሮ ግሁድ ኮይኑ ኣሎ ኣብዚ እዋን እዚ። እቶም ህዝቢ ተጋሩ ወይ ኣክቲቪስትስ ናይ ተጋሩ እንታይ ክብሉ ይሰምዖም? ኤርትራዊ ዋላ እቶም ትድግፉና ዘለኹም ተሓተትቲ ኢኹም ይብሉ ኣለዉ። ምኽንያቱ ኤርትራዊ እንድሕር ኮይንካ ኣካል ናይቲ ሕብረተሰብ ኤርትራ ስለ ዝኾንካ ተሓታቲ ኢኻ። ሓቆም እዮም። ስለምንታይ? ንስኻ ንዓኹም ይድግፍ ኣለኹ ስለ ዝበልካ ካብ ተሓታትነት ከተምልጥ ኣይትኽእልን ኢኻ ይብሉኻ ኣለዉ። Yes፣ ከም ካልኦት ህዝቢ ብትኽክል ከምዚ ዓይነት ቋንቋ እዮም ክጥቀሙ ዝኽእሉ። ይርድኣኒ እውን ስለምንታይ ከምኡ ይብሉ ከም ዘለዉ። ስለዚ ንስኻ ከም ኤርትራዊ why don't you take responsibility? ብኻልእ ኣዘራርባ እንድሕር ንሳቶም ከምኡ ይብሉኻ ኣለዉ፣ ንስኻ ከም ሃገር ሓደ identity ከም ዘለካ ተቐቢሎሞ ኣለዉ እቶም ብጎረባብትኻ ዘለዉ ህዝቢ። ይነግሩኻ ድማ ኣለዉ፣ ፊድባክ ይቡኻ ኣለዉ። ንስኻ ኤርትራዊ ኢኻ፣ ክንዲ ምንታይ ኣይኮንኩን እናበልካ ተጉርዕ ዘለኻ፣ እወ ኤርትራዊ ኢኻ፣ ኤርትራዊ ምዃንካ ንሕና ንፈልጦ ኢና ይብሉኻ ኣለዉ። ስለዚ ስለምንታይ ነቲ ካልኦት ሕብረተሰባት እውን ዝህቡኻ ዘለዉ መንነትካ ተቐቢልካ ንዕኡ ነቲ ጎዲልዎ ዘሎ ኣብ ምዕራይ ኤነርጂኻ፣ ሓይልኻ፣ ጉልበትካ ዘይተባኸን? ኣብ መወዳእታ ድማ ህዝቢ ኤርትራ ኣብቲ መጀመርያ ዝበልክዎ ናይ ዝተፈላለዩ ብሄራትን ዝተፈላለዩ እምነት ዘለዎም ህዝብን ብሓደ ዝነብሩላ ሃገር እያ። ስለዚ ሓደ ካብኦም ከተጥቅዕ ከላ ወይ ንሓደ ክልተ በቢ ታርጌት ጌርካ ክትሃርም ከለኻ እንታይ ኢኻ ትገብር ዘለኻ? ነቲ ሃገር መሰረታ ኢኻ ትሃርም ዘለኻ። ስለዚ ንረብሓ ናይቲ ሃገር ምዃኑ ንጹር እዩ። ዕላማኻ ንረብሓ ናይቲ ሃገር ተኮይኑ ስለምንታይ ኣብቲ ተነዲቑ ዘሎ ነቲ ጎዲሉ ዘሎ ነገራት ትብሎ ኣብኡ ኣተኪርካ ዘይትሰርሕ? ሕጂ እዚ እቲ ነቐፌታ ክኾን ከሎ እቲ ህዝቢ ካባኻ ክጽበዮ ዝኽእል ተቓላሲ ንህዝቢ ኤርትራ እንተኮይንካ፣ ለውጢ ናይ ኤርትራ ትደሊ እንተኮይንካ፣ መጀመርያ ንህዝቢ ኤርትራ ብኸመይ ኢኻ ክትረድኦ ትፍትን ዘለኻ? እንታይ ዓይነት ጽቡቕ ነገር ኢኻ ቀሪብካሉ ዘለኻ? ነቲ ጽቡቕ ቀሪብካሉ ዘለኻ ኸ ትነግሮ ዘለኻ? እወ ንሰምዓካ ኣለና፣ ሕማቑ ንግሆ ምሸትን ትነግረና ኣለኻ። እቲ ጉድለት ናቱ ዘለዎ ትብሎ መዓልታዊ ትነግሮ ኣለኻ። መዝሙርካ ኮይኑ ደርፍታት ጌርካሉ። ፋይን። ነቲ ጽቡቕ ንስኻ ክትገብሮ ትደሊ ኸ ትነግሮ ዘለኻ ነቲ ህዝቢ? እንታይ እዩ እቲ ናትካ ራእይ? ምናልባት ለውጢ ከምጻልካ ትብሎ ኣለኻ እቲ ህዝቢ። ዋ፣ እቲ ለውጢ እንታይ እዩ ዝመስል እስከ ንገሮ። እቲ ትዛረቦ ዘለኻ ዘፍርህ እዩ። እቲ ንስኻ ከተምጽኦ ትደሊ ኸ ኣይናይ እዩ? ኣብዚኣ ድማ እያ እቲ ንስኻ ትብሎ ካልእካ ይምልከት። ኣነ ግን ከም ለውጢ ዝደሊ ኣብ ኤርትራ ኣነ ዝደልዮ ብተደጋጋሚ ዝገልጽ ዘለኹ ነቲ ለውጢ ክመጽእ ኣይናይ እቲ መንገዲ ነቲ ለውጢ ከምጽእ ዝኽእል I don't know። ዘይፈልጦ ክዛረብ ኣይክእልን እየ። ገሊኹም ዘይትፈልጥዎ ከም ፈላጣት ኮይንኩም ስለ ትዛረቡ ናባኹም ይገድፈሱ። ኣነ ግን ነቲ ዘይፈልጦ ክዛረብ ኣይክእልን እየ። ግን በቲ ኣነ ዝፈልጦን ዝርድኣንን ግን እቲ ለውጢ ምስ መጸ ሎሚ ክንዳለወሉ እንተዘይክኢልና ለውጢ ምስ መጸ ክንዳለወሉ ኢና ዝብል ሓሳብ ናይ ዓያሹ ሓሳብ ምዃኑ እየ ዝፈልጥ። ገሊኹም እንታይ ትብሉ? ኣበይ በፂሕካ ኢኻ ሎሚ ትዛረብ ዘለኻ? ዓዲ ኣብ ምንታይ ኩነታት ኣላ? እወ፣ ሓሊፍካ እንተዘይሓሲብካ ፅባሕ ንግሆ ኣብኡ ኮይንካ ክትሓስቦ ግዜ የብልካ። ብፍላይ ድማ ከምዚ ናይ ኣብ ደገ ዘሎ ስነ ሓሳብ፣ ብፍላይ እቲ ደላይ ፍትሒ ዝበሃል ንዲሞክራስን ፍትሕን እየ ዝቃለስ ዝብልሲ፣ ኣነ ኣብዚኣ እያ እታ ተስፋ ተቑርፀኒ። ሓቂ ምዝራብ ኣብ ዓዲ ዲሞክራሲ ኣለኻ። ዲሞክራሲ ከመይ ከም ሰራሕ ኣይጠፍኣካን እዩ። ዝኾነ መራሒ ናይ ኣሜሪካ፣ ናይ ስዊስ፣ ናይ ሆላንድ ክመፅእ ከሎ እንታይ ዝብል? ኣብ ቁጠባ ከምዚ ክገብር እየ፣ ኣብ ማሕበረሰባዊ ከምዚ ክገብር እየ፣ ኣብ ትምህርቲ ከምዚ ክገብር እየ፣ ኣብ ትሕተ ቅርፂ ከምዚ ክገብር እየ፣ ኣብ ከምዚ ከምዚ ክገብር እየ እናበለ ነቲ ህዝቢ እንታይ ክገብር ምዃኑ እዩ ዝነግሮ። I don't know ከመይ ገይሩ እዚ ክርድኣካ ዘይክእል ወይ ክርድኣኩም ዘይክእል። ለውጢ ናይ ኤርትራ ትደሊ እንተለኻ መጀመርያ ስብከትካ እንታይ ክኸውን ዘሎ? ብሩህ መጻኢ። እቲ ንስኻ ክትገብሮ ትደሊ ጽቡቕ ነገር ንዑ ኢኻ ክሰብኽ ዘለካ። ነቲ ሕማቕ ነገር ኣብ ኤርትራ ዘሎ ንዑ ወይ ከዓ ነቲ ኤርትራ ዘለዋ ነገራት ንዑ ከተፍርስ ኣይኮንካን ክትቃለስ ዘለካ። ንህዝቢ ኤርትራ ክትጠቕሞ እንድሕር ኮይንካ፣ ካብ ልብኻ ክትጠቕሞ ትቃለስ እንተለኻ፣ መጀመርያ ነቲ ጽቡቕ ንስኻ ክትገብሮ ትኽእል ንዕኡ ጎስጉሰሉ። ሓይልኻ፣ ኤነርጂኻ ናብኡ ኣጥፍእ። ኣነ ንኣብነት ሙሉእ ኤነርጂ ናተይ ካብ ቀደም ነቲ ህዝቢ ኤርትራ ከገልግል ይኽእል እዩ ወይ ክሕግዝ ይኽእል እዩ ወይ ከበርክት ይኽእል እዩ ዝበልክዎ ኣብኡ እየ ዘጥፎ። እዛ ቪድዮ እዚኣ ክንዲ ምንታይ ጸርፊ ኮይና ትስምዓካ ኣላ? ኣነ ክሪኦ ከለኹ 10 ኤርትራውያን ኪኖ ሕጂ ዘሎ ሓሸውየ ሓሊፎም ንጽባሕ ንግሆ ከመይ ገይሮም ክዳለዉ ይኽእሉ? ንስኻ ንኣብነት ንዓይ ኣብ ፖለቲካ ብቅዓት የብልካን ወይ ገለ ክትብለኒ ትኽእል እንዲኻ፣ no problem። ኣብ ፖለቲካ ብቅዓት የብልካን ስለ ዝበልካኒ ጸገም የብለይን። I hope ንስኻ ካባይ ንላዕሊ ፖለቲካዊ ክእለት ሃልይካ ንህዝቢ ኤርትራ ነቲ ዝደልዮ ዘሎ ለውጢ ንኸምጽእ ክትሕግዞ ትኽእል። መብዛሕትኻ እቲ ፖለቲካ ትዛረብ ዘለኻ ኮይንካ ዝርዳእካ ዘሎ ግን ንህዝቢ ኤርትራ መሊስካ ትመቓቕሎ ኢኻ ዘለኻ፣ መሊስካ ተባእሶ ኢኻ ዘለኻ፣ መሊስካ ኣብ ቂምታን ጽልእን ከም ዝነብር ኢኻ ትገብር ዘለኻ። ውሽጣዊ ጸገሙ ዘይነበሮ ጸገም ጸገም ትፈጥረሉ ኣለኻ ሓደ። ካልኣይ ድማ ኣብ ውሽጡ ኣቲኻ ከመይ ጌርካ ነዚ ህዝቢ የረሓሕቖ ጥራይ ስራሕካ ዘሎ፣ ከመይ ገይረ የቀራርቦ። ዝበዝሐ ናይቲ ህዝብን ናይቲ ሃገርን ቀጻልነት ዘገድሶ ከመይ ገይረ ነቲ ህዝቢ የቀራርቦ፣ ከመይ ገይሩ ፍልልያት ክህልዎ ክእል እዩ፣ ናይ ራእይ ፍልልይ ክህልዎ ክእል፣ ናይ ፖሊሲ ፍልልይ ክህልዎ ክእል፣ ናይ ኣብ ቁጠባ ይኹን ኣብ ትምህርቲ ኣብ ካልእ ናይ ኣተሓሳስባ ፍልልይ ክህልወና ንቡር እዩ። እዚ ግን ከም ህዝቢ ክንከባበር ክንክእል ኣለና፣ ከም ህዝቢ ክንደማመፅ ክንክእል ኣለና፣ ከም ህዝቢ ሕብረት ክህልወና ክኽእል ኣሎ። ምስ ፍልልያትና ሕብረት ክህልወና ክኽእል ኣሎ። ኣነን እቶም ንፅቡቕ ዕላማ ንቃለስ ወይ ከዓ ንሰርሕ እንብል ድማ በታ ንእሽተይ ዓቕምና እንታይ ኢና ክንገብር ንኽእል? ዋላ ንሰለስተ ሰባት እውን እንተኾነ ነቲ ፅቡቕ ነገር ናይ ሕብረተሰብና ዘለናዮ ፅቡቕ ኣብ ልዕሊኡ ክንነጥቆ ዘለና፣ ዘለና ጉድለት ብኸመይ ክንእርሞ ንኽእል፣ ኪንኡ ድማ ናበይ ገፅና ክንከይድ ኣለና። ነቲ ንፅባሕ ራእይ ማለት እንታይ ማለት እዩ? ሎሚ ኮይንካ ዘይተበፅሐ ነገር ማለት እዩ። ዘየለ ነገር ከም ዘሎ ጌርካ ኣሚንካ፣ ክኸውን ከም ዝኽእል ኣሚንካ፣ እቲ መንገድታት ነቲ ሰብ ክተእምኖ ምፍታን ማለት እዩ። ኣብ ቪዥን ዝበሃል ወይ ከዓ ቪዥን ኣብዚ ኣብ ቅድሜኻ ኮይንካ ትርእዮ ዘለኻ ኣብ ቅድሜኻ ዝተቐመጠ ነገር ኣይኮነን። ኣብ ቅድሜኻ መንደቕ ኣሎ። ኪኖቲ መንደቕ እንታይ ትርኢ እዩ? ኣብ ቅድሜኻ እቲ ራእይ ዘድሊ መኣስ እዩ መሲልካ? ኣብ ቅድሜኻ ተፃሒፉ ዘሎ ምንባብ ኣይኮነን። ኣብ ቅድሜኻ ዓቢ መንደቕ ንሓንቲ ከይትርኢ ጎቦ ከልኪልካ ከሎ ኪኖቲ ጎቦ ስእሊ ክትፈጥር ምፍታን እዩ። ስለዚ እቲ ዘሎ ሕጂ ኩነታት ኣነ ከም ግለሰብ ክቕይሮ ዝኽእል ኣይኮንኩን። እንታይ እየ ግን ዝገብር ዘለኹ? እቲ ሕብረተሰብ ለውጢ ናይ ተፈጥሮ ነገር ስለ ዝኾነ፣ ለውጢ ናቹራል ስለ ዝኾነ፣ እቲ ለውጢ ምስ መፀ እንታይ ክንገብር ኣለና? ከመይ ኢልና ክንፀንሕ ክንክእል ኣለና? ኣተሓሳስባና ከመይ ክኸውን ክኽእል ኣሎ? እዚ ድማ at individual level፣ ኣብ ግለሰብ ለቨል እንታይ ዓይነት ምድላዋት ክንገብር ኣለና? ነዚ ክሕግዝ ዝኽእል ዝበልኩዎ እየ። ሓንሳብ ነዚኣ ኩሉ ግዜ ክደግመልኩም እየ፣ ነዚኣ ስምዕዋ። ሃገረይ ትሰምዕዮ ዶ ኣለኺ ቃለይ? ለይትን ቀትርን ደጋጊመ እንታይ ከም ነጎዳ ክባቢለ፣ ለይትን ቀትርን ደጋጊመ ድምፀይ ከም ነጎዳ ክባቢለ፣ እፈትወኪ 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 እየ ዝብለኪ። ካልእ እውን ንእሽተይ ኣብዚ ለንቀነ ዝረኣኽዋ ክሬቲቪቲ ናይቲ ህዝቢ ኣብ ሃገራዊ ስምዒት ንምፍጣር ዝገብርዎ። So ከም ትሪእዎ ዘለኹም ሰብ ንሃገሩ ወይ ሃገራውነት ወይ ሓደ ሓበራዊ ዴኖሚኔተር ብልዎ ወይ ከዓ ሓበራዊ ረቋሒ ናትካ ከም ህዝቢ ሃገር ሃገርካ እዩ። ስለዚ ኣብ ሓበራዊ ረቋሒ እሞ ስራሕ፣ ኣብቲ ውሽጢ ግን ወላ እተን ዝበለፃ ዲሞክራሲ ዝበሃላ እውን እንተኾና ኣብቲ ሃገራዊ ሽም፣ ኣብቲ ሃገራዊ ኣይደንቲቲ ሓበራዊ መርገፂ እዩ ዘለዎም ወይ ከዓ ተመሳሳሊ ርድኢት እዩ ዘለዎም። ኣብቲ ጉዕዞ ምዕባለ ኣብቲ ፖሊሲ እዮም ዝፈላለዩ። ፖሊሲ፣ ስትራተጂ ኣብኡታት እዮም ዝፈላለዩ። ንሕና ያ በዚኣ እያ ትዕውተና፣ ኖ በዚኣ እባ ትዕውተና፣ ኖ በዚኣ እባ ትዕውተና እናተባሃሉ ድማ ኣብ ትሕቲ እቲ ፅላል ናይቲ ሃገር ይዋስኡ ማለት እዩ። ኣብ ደላይ ፍትሒ ወይ ንዲሞክራሲ ትቃለስ እንተለኻ ግን ነዚ ኣብ ጥቃኻ ዘሎ እናረኣኻ እናሰማዕካን ካብኡ ስለምንታይ ክትመሃር ዘይትደሊ ዘለኻ? ስለምንታይ ነቲ ህዝቢ? ካልእ ድማ ኣብዚ ሚድያ እንታይ ትርኢ? እቲ ሚድያ ወይ ናይ ሕብረተሰብና ብፍላይ ኣብቲ ዓውዲ ፖለቲካ ዘሎ ሚድያ እንታይ ይገብር? ሓንሳብ ገለ ነገር ኣርእስቲ ምስ ይጅምር ኦርጋናይዝ ዝኾነ ከም ዝኾነ በይ ትርኢ። The same ቋንቋ ኣብ ኩሉ ክትሪኦ ትጅምር። እዚ ኸ እንታይ እዩ? ናፃ ቋንቋ፣ ናፃ ሚድያ ኣለና ደኣ እዩ ዝበሃል እምበር ኦርጋናይዝድ ኮይኑ ዝሰርሕ ሓደ ዓይነት ድምፂ ዘዳምፅ እንድሕር ኮይኑ እዚ ናይ ዲሞክራሲ ኣካይዳ ኣይኮነን። እዚ ልክዕ እቲ ሓደ ዓይነት ድምፂ ትብሎ ዘለኻ ንዑ ዘተባብዕ እዩ። ምኽንያቱ ሓሳባት ክፈላለ ክኽእል ኣለዎ። እቲ ፀገም ድማ ነታ እንኮ ዝተፈለየ ድምፂ ሓባራዊ ኮይንካ ብሓደ ተጥቅዓ እሞ ንዓ ህሲስካ ከም ናይ ቀደምካ ትቕፅል። እዚ እውን ፍትሓዊ ኣካይዳ ኣይኮነን። ዲሞክራሲ ድማ ንከምዚ ኣየተባብዕን እዩ። ነቲ ዲሞክራሲ ትብሎ ዘለኻን ትሰብኮ ዘለኻ መጀመርያ ክትገብሮ ዘለካ እንታይ እዩ? ንስኻ ኣብ ዓዲ ዲሞክራሲ ኮይንካ ዲሞክራሲያዊ ኣካያይዳ እስከ ነቲ ህዝቢ መሃሮ። እንታይ ይመስል ዲሞክራሲ? ንስኻ ኣብ ሓደ ፅላል ኩን። እቲ ኩሉ ንኤርትራ ለውጢ ከምፅኣላ እየ ዝብል ዘሎ ስለምንታይ ኣብ ሓደ ፅላል ክኸውን ዘይክእል? ስለ ዘይከኣል ድዩ? እዚኣ እስከ ንመልሳ። ስለምንታይ ኣብ ኤርትራ ዘሎ ሲስተም ወይ መንግስቲ ሓድሽ ኣይኮነን ንዓና፣ ወይ ኣብዚ ለንቀነ ዝቐየሮ ሓድሽ መንገዲ የብሉን። ንነዊሕ ዓመታት the same መንገዲ ይኽተል ኣሎ። ነዚ መንገዲ እዚ ድማ ንነዊሕ ንቃወም ኣለና፣ ገለ ገለ ክፋል ናይቲ ሕብረተሰብ። ስለምንታይ ከምቲ ንሱ ሓደ መንገዲ ሒዙ ዝኸይድ ዘሎ ንሕና ሓደ ዓይነት ኣተሓሳስባ፣ ወላ እኳ ኣብቲ ውሽጢ ፍልልይ እንተሎና፣ ስለምንታይ ሓደ ኮይና ፅላል ኮይና ክንሰርሕ ዘይከኣልና ዘይንብል? ምኽንያቱ ኣብቲ ውሽጥና ሓደ ኮይና ክንሰርሕ ዘይደልዩ ብዙሓት ስለ ዝኾኑ። እዚኣ እያ እቲ ሓቂ። ሓደ ኮይና ክንሰርሕ ንደሊ ነርና እንተንኸውን ነፍሲ ወከፍ ሰብ ኣይኮነን ካብኡ ዝሃድም ዘሎ። እቲኦም ክሃድሙ ዝደልዩ ግን ኩሉ ግዜ መንገዲ ይረኽቡ ኣለዉ። ካልኣይ ድማ ምናልባት ወላ ኣብ ውሽጢ ዝኣተወ ሕማም የብልና እንተኢልኩም እውን ኣብ ውሽጢ ሰባት ረብሓ ዘለዎም ኣለዉ። ካብቲ ክጎጃጀል ከሎ እቲ ኦፖዚሽን ዝበሃል ካብቲ ምጉጅጃል ናቱ መኽሰብ ዘለዎም ሰባት ኣለዉ። ስለዚ ኣብ ሓደ ቦታ እንተሰሚርካ ቦታ ኣይክህልዎምን እዩ። እዚ ኣብ ፖለቲካ ዝኾነ ግዜ ፀገም ዝኸውን እዚ እዩ። ሰብ ኩሉ ኣብ ሓደ እንተጠሚሩ ሓደ መራሒ ክህልዎም እዩ። ተረዲኹምኒ? ዋላ እቲ ደንበ ተቃውሞ ዝበሃል ዘሎ ኣብ ሓደ ፅላል እንተኮይኑ ሓደ መራሒ ኣብ ትሕቲኡ ሰብ ክምራሕ እዩ። ኣብ ትሕቲ ሓደ መራሒ ክምራሕ ዘይደሊ ህዝቢ ግን መሊኡ ኣሎ ሎሚ። መራሒ ክኸውን ዝደሊ መሊኡ ኣሎ። ፀገም እውን ኣይኮነን። እቲ ፀገም ግን ኩሉ ሰብ መራሒ ክኸውን ዝደሊ እንተኮይኑ መን እዩ ክምራሕ? ሕቶ እሳ እያ። ኩሉ ሰብ መራሒ ክኸውን ዝደሊ እንተኮይኑ መን እዩ ክምራሕ? ዝኾነ ኣኼባታት ትግበር፣ ሰሚናራት ትግበር፣ ዋዕላታት ትግበር፣ ሰብ ይእከብ፣ ሓደ ማሕበር የቕውም። እቲ ማሕበር ግን ቅኒ ቅኒ ምስ በለ ይፈርስ። ምኽንያቱ ኣብቲ ዝግበር ዘሎ ኣብ መርሕነት ዘይመፁ ሰባት ነቲ ቦታ፣ ነቲ ዝቆመ ማሕበር እንታይ ይብልዎ? እዚ ናይ ከምዚኦም እዩ፣ እዚ ከምዚ እዩ፣ እዚ ከምዚ ኢሎም ናቶም ይገብሩ። እቲ ኣብኡ ድማ ንእሽተይ ይኽየድ፣ ይፀንሕ፣ ገሊኦም ይወፁ። ካብኦም ገሊኦም ከምዚኣ እናበልካ ክንደይ ዓመታት ኣቑፂሩ ኣሎ። እዚ ድማ እንታይ ገይርዎ ነቲ ህዝቢ? ካብዚኣቶም ተስፋ የለን ክብል። ተቃዋሚ ዝነበረ እየ ዝብለኩም ዘለኹ። ደላይ ፍትሒ ዝነበረ ካብዚ ዓይነት ቃልሲ እዚ ለውጢ ክመፅእ ኣይክእልን እዩ፣ ወይ ድማ ለውጢ በዚኦም ዝመፅእ ውሕስነት የብሉን ኣብ ዝብል መደምደምታ ኣብፂሕዎ። እዚ እቲ ሓቂ እዩ። ክንዲ ምንታይ ካብ ሓቂ ክትኩብልል ትፍትን ኣለኻ? ሕሉፍ ሓሊፍካ ሕጂ ንኩሉ እቲ ሰብ ዝኣምነሉ ዝነበረን ዝቕበሎ ዝነበረን ንኩሉ ካንስል እናገበርካዮ ትኸይድ ኣለኻ። እሞ ኸዓ ከምኡ እናገበርካ ኣነ እየ ፍትሒ ከምፅኣልካ፣ ኣነ እየ ዲሞክራሲ ከምፅኣልካ ትብሎ ኣለኻ እቲ ህዝቢ። እቲ ህዝቢ ስቱፒድ ኣይኮነን። ነቲ ስኻ ኣብ ፅባሕ ፅባሕ ዘምፀኻዮ ፊሎዞፊ ደድሕሬኻ ክጎይ ከምኡ ዝገብር ሰብ የለን ማለት ኣይኮነን። ክስዕበካ ዝኽእል ሰብ ኣሎ። ስለምንታይ ዕላማ ኣይፈልጥን እየ። ዝበዝሐ ህዝቢ ግን ንግሆ ንግሆ ንስኻ ትቕይሮ ደርፊ፣ ንግሆ ንግሆ ንስኻ ትቕይርዮ ሓድሽ ቃና ንዑ እናሰዓበ ደድሕሬኻ ክፅለል ኣይክእልን እዩ። ምኽንያቱ ሓደ ዓይነት መርገፂ ሒዝካ ንነዊሕ ክትከይድ ኣለካ። እቲ ናትካ መርገፂ ድማ ንኩሉ ህዝቢ ከሳትፍ ዝኽእል ክኸውን ክኽእል ኣለዎ። እንተወሓደ ንኹሉ ዝኸውን ቦታ እንተዘይብልካ፣ እንተወሓደ ኩሉ እቲ ህዝቢ ብሰላምን ብውሑስ መንገድን ክነብር ከም ዝኽእል ውሕስነት ክበሎ እቲ ፖሊሲ ናትካ። እንተዘየለ ኣንጻርካ እዩ ክኸውን ቁጽሪ ሓደ። ከጥፍኣካ እየ እናበልካዮ ሱቕ ኢሉ ዝርእየካ ህዝቢ የለን። ንዓኻ ቦታ የብልካን ኣብዚ ዓዲ እናበልካዮ ሱቕ ኢሉ ዝርእየካ ህዝቢ የለን። ስለዚ ቁሩብ ኮመን ሰንስን ሎጂክ ተጠቂምካ ኣብታ ኣካይዳኻ ግበር። ኣነ ድማ በቲ ንስኻ ንጎ ንጎ ትቕይሮ ደድሕሬኻ ክቕይር ኣይደልን እየ። ኣብታ ኣነ ዝኣምነሉ ካብ ቀደም ፍትሕን ዲሞክራስን ኣብ ዓድና ክመጽእ ተኾይኑ መሰረታውያን ነጥብታት ነቲ ዓድና ከም ዓድና ተቐቢሉ ደኣ እምበር ሓድሽ ዓዲ፣ ሓድሽ ካርታ፣ ሓድሽ ኣይደንቲቲ፣ ሓድሽ ባንዴራ፣ ሓድሽ ነገር ቀይሩ ኣይኮነን ከምጽኣለይ ዝደሊ። ሓደሽቲ ነገራት ስለ ዝገበርካለይ ይጠቕመኒ ማለት ኣይኮነን። ስለዚ እቲ ዘለና ክብርታት፣ እቲ ዘለና ዳይቨርሲቲ ናይቲ ህዝቢ ከም ዘለዎ ተቐቢልካ ነዚ ዘለዎ ነገር ከመይ ጌርካ ንቕድሚት ተሰጉሞ? ኣይኖት ሃጓፋት እዮም ክዕረዩ ዘለዎም? ቀዳምነት ንምንታይ ኢኻ ትህብ? ኣብ ትምህርቲ፣ ኣብ ቢዝነስ፣ ኣብ ኤጁኬሽን፣ ኣብ ሄልት ኬር፣ ኣብ ካልእ እንታይ እዩ እቲ ራእይ ናትካ? ዝያዳ እውን እንተትሰርሕ እቲ ህዝቢ ራእይ ምሃለዎ፣ ነቲ ራእይ ናትካ ድማ ማዕሰሎ ዝብል እምንቶ ኣለኒ። ስለዚ እዚ ናተይ ርእይቶ ይመስል። ብሰንኪ እዚ ካብ ብዙሓት ሰባት ክፍለ ምዃነይ ይርዳእኒ፣ ተፈልየ እውን ነይረ ነዊሕ እዋን። ኣብዚ እዋን እዚ ግን ነዚ ዝጸልኡ ሰባት ውሑዳት ኣይኮኑን። ካብኣቶም ዝተፈላለየ ተቃውሞ ክመጽእ ይኽእል እዩ። ነቲ ሓሳብ ብሓሳብ ገጢምኩም እንተ ርእይቶ እንተሂብኩምሉ ደስ ይብለኒ። ምኽንያቱ እቲ ህዝቢ ካባይ ጥራይ ዘይኮነስ ካብ ኩሉ ሰብ ክመሃር ስለ ዝደሊ። ካብ ወጻኢ ግን ንስኻትኩም ኣፍሪኩም ሓሳብ ሰብ ክትዓብሱ ከም ዘይትኽእሉ ክርዳእኩም ይደሊ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ንነፍሲ ወከፍ ሰብ ድማ ኣይ ሆፕ እዚ ነገር እዚ ሓጋዚ ኮይኑ ክትረኽብዎ፣ ናትኩም ርእይቶ፣ ናትኩም ሓሳባት ድማ ኣብ ብሃናጺ መንገዲ ግደፉለይ እናበልኩ ክሰናበተኩም እየ። ጸጽቡቑ። ቻው። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ኣብ ባንክ ብናጻ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለጸ እዩ። ቁጽሪ ክልተ፣ ድሕሪ ስራሕካን ትምህርትኻን ኣክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንጽባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መጽሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ጽባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግጽ ድማ ክጠቕመኩም ይኽእል።